سلام ترى تقبلوا خبركم تعذبتنا كما يتمسيو ساعتنا أخير الله على توزينا أنه فلما أرسطاتو ديغاغ حتى لاي 95 ميتاويت كاب هنصاو سرحاتو تزازيمو نبرتهمي باب كبابيوم زوادت زلو مدبات لمعات مسترو كم سفترلهم غليصوم أوصاي زنبرو إرتراويان نتفتات هزباو دبلوماسيا سلاسيلوم أمريكا حدا كاب العلوت أزز سيال الشباب كم زقتلت حبيرا وعم تحيطات ليبيا أهجراو معرفو نفرد كتما تريبولي دبديبوم أب مبرق أفريقيا بسنك وراران بطا حدا قاتم هيت ينصلالو كم زلو تأميتو وحسن نزل ستماي نمرق قاتن حرشاون اتفتات نمدن فعن زعلم استراتيجيكاو ديقاتات أب سفلالي كبابيتات هاقرنا كهنة انحلو ديغا قحتي لاي حدا كاويو ازي كاب زبقس حمشي عمو تحيز الله ناي كونكريت ديغا 95 ميتاويت كاب هنصاو سرحاتو تزازيمو الله وكيل يرينا محاربة لاي نزدالو تصبصاب أرسي ماسمرهم كتغربويا أبزوبا سيميناو قيح بحري من محدار كباب قحتلاي بخباني هنصا قدم الناتا عليه كاب كل تشعن 16 زهنة زلو ديغا قحتلاي كاب كاندي هنصاوي سرحاتو 95 ميتاويت كم التزازمة نتسرح زمرح زلو جوميترا دانيال مبرهتو نيرينا حبيروم أبسلسة قصات تخفافي لزهنة زلو ديغا قحتلاي شقر صوري ستماي نايت كبابي بحفشا ناي كتما باصع دما بفلاي زفتحن أبت كبابي أبز سلاسل حرشا واللمعات لعل أبركتو زقبرن بمقانو منقستي بقعن أخلن عقم سبن ماشينرتاتن أوافيرو يتكبرو كم زلو زحبر جوميترا دانيال بويل التمكرو نايتنا قديمن زتهان صاديقاتات يسرح بمهلاو باللجاتات كم زلو أرديهم ديغا قحتلاي ناي فلما بكونكريت راي زتهانصن عاب تمكرو زتقسموني زبله جوميترا دانيال كاب 46 كسب 50 مليون متر كيوب ماي ناي محاز عقمن ناي 3.5 كيلومتر مدقس ماي سلازلوان اب تحتي زركب لعل 10 هكتار مريت ناي ملمع مدبات كم زلو ابريهم ديغا قحتلاي كم تمكرو حدش تمكرو ويكا ناي كونكريت دام تمكرو ندلبولو زلنا بروجكتي فلينوتو كالكال بروجكتات سيو كاليكا ابزوا سمينا قيح بحر مخابز كباب قحتي لاي تدوكينو كم زنبلو كل غزي ساعه كبر 46 ساعه 50 ملم كيب ماي دحز ديغا ابزبوتا زم حد دوكينكا مس بروخ زغنا مريت ناي زوا سمينا قيح بحريك ساعه خندي ابي اتاوي كلو يخل نقالي مغماتو دصقما يكونان مالتي جوميترا دانيال اموداتا اتي ديغا كاب دنگولو لعلاي زورد وحج كم زقبلن روبا دماس نابون ملاين توطينو يسرح كم زلو بمبرح كالاين سالساين قصاتو اب 2021 نمززام عتب صعري يكايد مهلاو قليصوم نزي كلتا عبيت علاماتات نخوك اخاك 50 مليون متر كيب ماي كنعزينا بذا بروجكت مالتي 50 مليون متر كيب ماي نمحازكا ثلاثة عبيت بروجكتات علونا وشت بروجكت مالتي قداماي زي مين دام نبلوي كلاي سادل دام سالسايكا دايفرجن كانال لنا نابز ديغاز دأتو مالي وحجا لنا مالتي زين ثلاثة بروجكتات زين تتأميران ينزل نبلو زلنا 50 مليون متر كيب ماي كعزا كم ستريو دلهم نتا قداميت بروجكت مالسكم ربع العصا خاب دنقولو لعلي دبقس رباي تتوكينال زلنا ربع العصا يزبال 50 مليون ايكونن 10 مليون ماي كبكا زغل ربع ايكونن عندها مدكونينا مخنيات ግን ዝትሪኦ ደለኹም ናይ ምዕቋር ባስካ ቅርጽ መሬት ስለዘለዎ ነቲ ቅርጽ መሬት ንምጥቃሚና ኣብ ዝኸፊና ደለና ማለት እዩ እዛ መይንዳም ኣብዚ ተደኩናላ እቲ ማይ ንብሎ ዘለና ንምውህላል ግን ታ ሳልሰይቲ ፕሮጀክትና ዝበልኩም ታ መእለይ ውሕጅ ሰሪሕና ካብ ናይ ሩባ ደማስ እዚ በሙሉ ብበዓል ማያት ኮሞም ገይሩ ካብ ምብራቕ ጻድፍና ያስመራ ድመጽእ ዘሎ ማያት ተኺሉ ገሊና ኣብደጎል ገሊኡ ካ ጋሕቲ ላይ ገይርና ባሕር ዝኣቱ ዘሎ ሩባ አሊና ናብዝ ዲጋ ዝኽነት ወይና ማለት እዩ ሽዑ ክረምት ሙሉ ተጸቢኻ ዘይኮነስ ክልተ ሰለስተ ወሕጅ ገርካ እዚ ዲጋ ዝመልአሉ መንገዲ ክፍጠሪ ማለት እዩ ኣብ ንኡዞባ ፎርቶሳዋ ምምሕዳር ከባቢ ሆሚ ብዝተዋረድ ዘሎ ፕሮጀክት ማይ መሰረፈት ኢሎም ከም ዘሎ ማሕዳሪ ምምሕዳር ከባቢ ኣቶ ወሃጅ ዑስማን ሓቢሩ እቲ ብፕሮጀክት ዓዲ ሃሎ ዝተሃንፀን ብፀሓይ ወፅዓት ዝሰርሕን ፕሮጀክት ማይ كاب ربع سوا استزرقها 1 كيلومتر شامقوتات كل تعبيتها غان 6 معدل ماي نقطاتات زتقلليم اتو هاج اب حبريتو ابلات بروجكت عدهالو اب مهنات بروجكت نظر ايوت غات بمسغان حزبي اب كنخانو ترو كصوت ازخخيروم لعل شدش شحنا برت زلوا محدار كبابي هومي كاب فورتو سوا نشنخ سمن 30 كيلومتر رحقه تركب
እዚ ከምዚኢሉ እንከሎ ካብ ፎርቶ ሳዋ ክሳብ ኣዲባራ ዝወስድ ናይ ሓመድ ጽርግያ እውን ይስራሕ ኣሎ እቲ 20 ሜትሮ ዝግምግፍሑ ናይ ሓመድ ጽርግያ ዛጊት ካብ ፎርቶ ሳዋ 15 ኪሎ ሜትር ሰጊሙ ከም ዘሎ ነቲ ፕሮጀክት ዝመርሕ ዘሎ ኢንጂነር ዳዊት አንደብርሃን ገሊጹ ኤርትራውያን ነበርቲ ለንደን ዓባይ ብሪጣንያ ኖርድ ራይን ቬስትፋሊያን ፍራንክፈርትን ጀርመን ከምኡውን ሲንሲናቲ ሕብራት መንግስታት ኣሜሪካ በብወገኖም ንጥፈታት ህዝባዊ ዲፕሎማሲ ኣሰላሲሎም ካብቲ ቦታ ንዝበፅሓና ሓበሬታ ኣርሴማ ኣስመሮም ኣዋሂዳቶላ ዳናይት ገብረ መስቀል بمسرت زبصحنا حبريتا امباسادر إيرترا اب عباي بريطانيان سمين ايرلاندن اتو ستيفانوس هابتماريام ب23 لكاتيتني إيرتراوين نبرت لندن سيمينار اكايدو ابتي مخته نزل على عبيتن معبالن بزبل تيما زتخايده سيمينار امباسادر ستيفانوس بهاجر درجه اب زتفلاليو صلاتات نزتمزغبو عوتاتن زتوطنو عبيت مدباتن زملكت سفيح مغلصي بمهاب نزوبانا نامنا شركنت مدرخ زتامر زلو ناي سلامن متحببارن هواهو وصيت حيال صنعتن مختن حزب إيرترا مخانو بمغلاص از موائل زي نتي هاجر ناي مبلص اغراي حزبن منغستن إيرترا ام مسمار زهلوا استواصو قليل سلازيكونه نفس وكف زيغا بلعل نقحات كنطفلو كم زغبا اسميرلو ابتي امباسي حلاف حزباون كوماون غدات اتو سليمان حسن بغديو نقونسلاوي اغلغلوتات زملكت حبريتان تساتفتيبو إذا كمزيلون كله قطبا وفرت أجاتاتن عدلاتنا أب إيرترا بزبلار استي نترى أوصا إذنبرو إيرتراوين أم عبالك قطبا إيرترا زملك السمينار بعسران كلتن لكاتيت ني إيرتراوين نبرتي نورد راين فيستفاليان جرمن أكايدوم أب إمباسي إيرترا أب جرمن حلاف هزباون كوماون قدات أتو كحساي تولدا أبزهابو مقلتي نعبيتن معبالن قطبا هاجر نقدميت نمسقوام من نبابرو هزبن نممحياشن بزعبا زعلمن اي وفر عدلاتن اقاباباتن مبره دحر مهاب اوص اي زنبرو زيغاتات بولقن بጉጅለን ተረባሕቲ ናይዚ ንዜጋታት ቀዳምነት ዝህብ መደብ ክኾኑ ጸዊዑ ኣብቲ ኤምባሲ ሓላፊ ዲፕሎማሲን ሜድያን አቶ ተኽሉ ለባሲ በወገኑ ዘተኣማምንን ንረብሓ ህዝብን ሃገርን ዘገልግል ቁጠባዊ ምዕባለን ምርግጋጽ ሃገራዊ ዓቕሚ ምጉስጓስን ምውዳብን ወሳኒ ግደ ስለዘለዎ ብዝለዓለ ይስራሓሉ ከም ዘሎ ኣገንዚቡ بخالق وجن إيرتراوين نبرت فرانكفرت جرمن ب22 لكاتيت صنبل مبل 30 عمت زخر السرحيت فنقل أكايدوم صحفي هاجراو الشماغله ابتا كتما اتو برهان افورقي ابتا اغاطامي ابز سمعو قال سرحيت فنقل كم سمو مغزاتاوي سرعت زفنقلن بري ملا حرنت زرحاون تاريخاو سرحيت مخانو بمغلاص راي ولودوتات زخونت بلصقتي إيرترا نمرغغاص نتوم حمرت زخونو كبرتات مخولا عقداس خم زخون ابريهم اتناي زخر مدب ببهلاون سنطبباون مسانادوتات دميو نيرو بزي كازي إيرتراوين دق أنستيو نبرت كتما سينسيناتي حبرات منغستات أمريكا شمونت مقابيت أهقراو معلت دق أنستيون مبل 4 عمت ممسرات هامادئن ب20 كلتن لكاتيت بدمك أتسنبيلن أدنبر هامادئ أبتا كتما ويزورو ألماز مسفن أبز سمعتو قال إيرتراوين دق أنستيو ودابئن أحيلن أب هاقراوي لمعساوي مدبات بزلعلك واسا بمتسوع ببهلنن مننتنن زخرعه هاجراوين من اسيات نمملمال حيال تعريك كاي تلابيا اب نزوبا فورو مسرح ممهارن مستمهارن محيال زكايد وهود صعريه تبابع وصيت يركبو سلازلو بزبلص قصل رئيس ممهران صويعم رئيس ممهران مبقات أبيات التمرتي دنان لون عمر كابرن نيرينا بزهابو حبريتا زاقيد بستخايدة صعري لو مع متصادفو تمهارو بحفشان ايدك انستيو دما بفلاي عبيت كم زمزقبه بمتكاس ازيك عكن قصل عكابن قصلن تداخوينو تراب محدر تكبابي كعزز تلابيوم إذا خمزيلن كله حلافي أقلو تمرتي ابتنو زوبا ممر اسماعيل علي مصر اسم ممهران أبز قبرو ركب بستخايدة مصنعتي هاستات شمونتش حقولعو جنا كاب مادة تمتر يقوم مهلهم كم ترجع بمتكاس بزتخايدة تعري زاجيت هاستات 19 ميتاويت كاباتهم بمادة تمرتي كساتو فكيلهم كم زلوا حبيرهم أبز عمد زي 4 موال هتصانات كل تنايم بقاتن كلايد عريتن بتغلى الله شمونت أبيت تمرتي كم تخفتاز تقسم ممر اسماعيل نزبلت صوصيت ترنا فعدتات كدف قالو تصويعهم
ኣብ ንዞባ ፈሮ ኣብ 14 ምምሕዳራት ከባቢ ዝተዘርግሓ 4 ኣብያተ ትምህርቲ ከም ዘለዋ ሰነዳት ጨንፈር ሚኒስትሪ ትምህርቲ የረድእ ማሕበር ወለንታውያን ለገስ ደም ኣብ ዞባ ሰሜን ቀይሕ ባሕሪ ትሕዝቶ ባንክ ደም ንምህብታም ካብ 17 ክሳብ 23 ለካቲት ኣብ ዝተፈላለዩ ከባቢታት ናይቲ ዞባ ዕዉት ንጥፈታት ልግሲ ደም ኣካይዱ ኣብዚ ብውህደት ዝተፈላለዩ ኣካላት ዝተዓመመ ወፍሪ ካብ ንኡስ ዞባ ባፅዕ 504 ካብ ንኡስ ዞባ ጊንዳዕ ድማ 93 ከረፂት ደም ከም ተኣከበ ኣቦ መንበርቲ ማሕበር ኣቶ ሃይለ ተወልደ ብርሃን ገሊጹ ህዝቢ ኣብ ልግሲ ደም ብሓፈሻ ወለንታዊ ልግሲ ደም ድማ ብፍላይ ንዝፀንሖ ረዲእትን ኣረኣያን ምብራኹ ማሕበር ዘካይዶ ዘሎ ጎስጓሳትን ኣስተምህሮታትን ፍረ ይህብ ምህላው ዘርኢ ምዃኑ ኣብርሂዩ ብዘይካዚ እተን ኣብ ባፅዕ ጊንዳዕ ኣብ ዓበትን ናቕፋን ዘለዋ ንኡስ ጨናፍር ኣብ ሽዕብን ፈሮን ማእከላት ንምቋም መደብ ከም ዘሎ ዝሓበራቱ ሃይለ ብምኽንያት ክሊማን ረሓቕ ንቁጣታትን ብባንክ ደም ሓንሳብ ኣብ ዓመትን ኣብ ውስናት ንቁጣታትን ብመልክዕ ወፈራ ዝካየድ ደም ዝነበረ ናይ ምእካብ ንጥፈታት እናሰፍሕ ዝኸደሉ መገዲ እናደከም ዘሎ ኣረድዩ ማሕበር ወለንታውያን ለገስ ደም ዞባ ሰሜን ቀይሕ ባሕሪ ኣብ 2015 እዩ ተመስሪቱ ዝኽበርኩም ተኸታተልትና ዝስዕብ ዜናታት ሃገራት ወፃኢ ምሳና ጽንሑ ሚኒስትሪ ምክልኻል ኣሜሪካ ማለት ፔንታጎን ኣብ ዝሓለፈ ወርሒ ጥሪ ኣብ ኬንያ ኣብ ልዕሊ ዝርከብ ማዓስከር ሰራዊት ኣሜሪካን ኬንያን ንዝተኻየደን 5 ኣሜሪካውያን ዝተቐትልሉን ሽበራዊ መጥቃዕቲ ዝሃንደሰን ዝመርሐን ምዃኑ ዝገለጾ ላዕለዋይ መርሓ አልሸባብ ከም ዝቐንጸለት ኣፍሊጣ እቲ ሽበራውን በዓልቲ ቤቱን ብ22-23 ለካቲት ኣብ ሶማል ብዝተኻየደ ደብዳብ ነፈርቲ ከም ተቐትለዩ ቤት ጽሕፈት ምክልኻል ኣሜሪካ ሓቢሩ ዘሎ በቲ ቅድሚ ወርሒ ኣብ ገማግም ማንዳናይ ናይ ኬንያ ኣብ ልዕሊ ተደኪኑ ዝርከብ ማዓስከር ሓይል ባሕሪ ዝተኻየደ መጥቃዕቲ አልሸባብ ኣብ ንዋት እውን ዕንወት ከም ዝወረደ ይፍለጥ ተወሳኺ መጥቃዕቲ ንምክልኻል ኣዘዝቲ ሰራዊት ኣሜሪካ ንቁፅሪ ናይቲ ኣብቲ ማዓስከር ኣዋፊርዎ ዝነበረ ሰራዊት ከም ዘዛየዶ ኣብቲ ዞባ ንዘካይዶ ናይ ኮለላን ስለላን ንጥፈታት ድማ ከም ዘስፍሖ ይግለጽ ፔንታጎን ንላዕለዎት ኣዘዝቲ ሽበራዊ ጉጅለ አልሸባብ ዕላማ ዝገበረ መጥቃዕትታት ከካይድ እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት بدبداب نفرتي كويناتن سبالبو نفرتن حيالو كم زقتله ينصرون بجنرال خليفة حفتر زمرحو تقاومتي حالتات ليبيا لهم 27 لكاتيت نهجراهم عرفوا نفرت كتما تريبولي بخبير برد كم زدبدبو كابتا ختما استفنوا زينا رديوم بسنكت دبداب بالعلى سبب النبرة بزعبا زورة قدقات زقلص حبريتا كوانت زيتوهابه اتمعرفو نفرتي اقلوت مهاب اقواريتو همزو علقن سبب سلطان ليبيا قليت صمالهم تقاوم تحيلتات ليبيا نمعرفو نفرتي تريبولي علامة زقبرة دبداب كبير برد كم زكايرو زقلت زلو اب جنيفا زتككايد زغنيو وكلت تقناغن تحيلتات تهاجر اقديمو زتبصح وعل مقراز توصي زدرع توسخ سممع كجبر كم ترادو دحرستوها بمغلصيوم بزد ما تفصامه نت بمنغونينت حبرات هاجرات اب زقنيا زي ዝተበጽሐ ስምምዕ ኣብ ሓደጋ ከውድቆ ከም ዝኽእል ንኩነታት ሃገር ብቐረባ ዝከታተሉ ወገናት ስጋኣቶም ይገልጽሎም ተቃዋምቲ ሓይልታት ሊብያ ከም ኣካል ናይቲ ንርሰ ከተማ ትሪፖሊ ንምቁፅጻር ከካይድዎ ፀንሑ ተደጋጋሚ መጥቃዕትታት ኣብ ልዕሊ እቲ መዓርፎ ነፈርቲ ተደጋጋሚ ደብዳብ ከቢድ ብረት ከካይዱ ከም ፀንሑ ጸብጻባት ይጠቕሱ ኣብ ዞባ ምብራቅ ኣፍሪካ ብሰንኪ ወራር አንበጣ ከቢድ ሓደጋ ጥሜት ክኽሰት ከም ዝኽእል ዓለማዊ ውድብ ምግብን ሕርሻን ማለት ፋኦ ብ26 ለካቲት ደጊሙ ጠንቂቑ እቲ ውድብ ነዚ መጠንቀቕታ እዚ ዘመሓላለፈ ኣብ ሶማልያ ኬንያ ዩጋንዳን ሪፐብሊክ ደቡብ ሱዳንን ዝተረኣየ ወራር አንበጣ ናብ ዴሞክራሲያዊት ሪፐብሊክ ኮንጎ ከም ዝለሓመ ድሕሪ ምቅቅልሕ እዩ እቲ ወራር ናብ ኮንጎ ከስፋሕፍሕ ምኽኣሉ ንምቁፅጻሩ ዝካየድ ዘሎ ጻዕሪ ዝጥቀስ ውፅኢት ይርከቦ ከም ዘየለ ዘመልክት ምዃኑ ዝገለጸ ዓለማዊ ውድብ ምግብን ሕርሻን ከስዕቦ ዝኽእል ሓደጋ ጥሜት ቀሊል ከም ዘይከውን ኣሚትሎም ወራር አንበጣ ኣብ ዴሞክራሲያዊት ሪፐብሊክ ኮንጎ ድሕሪ 1944 ንፈለማ ግዜ ይርአ ከም ዘሎ ጸብጻባት ይረዱ ውድብ ሕብራት ሃገራት ነዚ ኣብ ሓያሎ ሃገራት ኣፍሪካ ዘስፋሕፍሕ ዘሎ ወራር ንምግታእ 138 ሚልዮን ዶላር ከም ዘድሊ ምሕባሩ ዝፍለጥ ኮይኑ ዛጊት 33 ሚልዮን ጥራይ
ተረኺቡ ከም ዘሎ ይግለጽ እቲ ወራር ኣብ ዞባ ምብራቕ ኣፍሪቃ ኣብ ውሽጢ 70 ዓመታት ካብ ዝተኸስተ ተመሳሳሊ ትርኢታት ዝኸፍአ ምዃኑ እዩ ዝጥቀስ እዚ ከምዚ ኢሉ እንከሎ እቲ ወራር ኣንበጣ ብዝመጽእ ወርሒ ሰነ ብ500 እጽፊ ክዛይድ ተኽእሎታት ከም ዘሎ ዝእምቱ ክኢላታት ክወርድ ዝኽእል ክሳራታት ብተዓጻጻፊ ከይዛይድ ስግኣቶም ይገልጹ ቱርኪ ንሰራዊት ሶርያ ካብ ዞባ ኢድሊብ ንምውፃእ ኣብዚ ሰሙን እዚ ኣብ ሰሜናዊ ምብራቕ ሶርያ ወታደራዊ ስርሒት ከተካይድ መደብ ከም ዘለዋ ፕሬዚደንት ሃገር ጣይብ ኤርዶጋን ኣፍሊጡ ፕሬዚደንት ኤርዶጋን ብ26 ለካቲት ንኣባልቲ ንሱ ዝመርሖ ሰልፊ ኣብ ዘስምዖ መደረ ሰራዊት ሶርያ ካብ ከባቢቲ ቱርኪ ኣብ ዞባ ኢድሊብ ዶኪናቶም ዘላ ናይ ምክትታል ነቑጣታት ንምርሓቕ ሃገሩ ወታደራዊ መጥቃዕቲ ከም ተካይድን ክሳብ መወዳእታ ናይ ዝወርሒ ንሰራዊት ሶርያ ሙሉእ ብሙሉእ ካብቲ ከባቢ ከም ተርሕቑን ገሊጹ ፕሬዚደንት ኤርዶጋን ነዚ ዝገልጽ ዘሎ ሰራዊት ሶርያ ኣብ ዞባ ኢድሊብ ኣብ ልዕሊ ዕጡቓት ተቃወምቲ ዘካይዶ ዘሎ መጥቃዕትታት ደው ከብሎን ካብ ከባቢ መከታተሊ ነቑጣታት ክርሕቕን መንግስቲ ቱርኪ ንዘቐረበሉ ተደጋጋሚ ፀውዒት ዕሽሽ ድሕሪ ምባሉ እዩ ቱርኪ ነቲ ሰራዊት መንግስቲ ሶርያ ብዞባ ኢድሊብ ዘካይዶ ዘሎ ወታደራዊ ስርሒታት ንምክታእ ኣብ ዝሓለፈ ቀረባ እዋናት ብድርዓት መኻይንን ታንክታትን ዝተሰነየ ገዚፍ ሰራዊት ናብ ሰሜናዊ ምብራቕ ሶርያ ከም ዝለኣኸት ዝፍለጥ እዩ ይኹን እምበር ብሩስያ ዝድገፍ ሰራዊት መንግስቲ ሶርያ ነታ ጽንዕቲ ዕርዲ ጥቃት ተቃዋምቲ ሓይልታት ምዃና ዝንገረላ ዞባ ኢድሊብ ሙሉእ ብሙሉእ ከይተቆጻጸረ ኣብቲ ዞባን ዘካይዶ ዘሎ መጥቃዕቲ ደው ከም ዘየብሎ ብተደጋጋሚ ክገልጽ ጸኒሐ እዩ ቱርኪ ጸጥታዊ ውሕስነት ናይቶም ኣብ ዞባ ኢድሊብ ዶኪናቶም ዘላ ናይ ምክትታል ነቑጣታት ንምውሓስ ብዝብል ጉልባብ ኣብ ልዕሊ ሰራዊት ሶርያ ክትወስዶ ትኽእል መጥቃዕቲ ምስ ሩስያ ናብ ወታደራዊ ምትፍናን ክሸማን ንግጭት ሶርያ ካልእ መልክዕ ከትሕዞን ከም ዝኽእል ተንተንቲ ፖለቲካት ከባቢ ይእምቱ መጠን መልከፍቲ ቫይረስ ኮሮና ካብ ቻይና ወፃኢ እናዘያየደ ኣብ ዝመፀሉ ዘሎ እዋን ሓያሎ ሃገራት ምስ ምፍሕፋሓት ቫይረስ ንምክታእ ዝተፈላለየ ስጉምታት ክወስዳ ጀሚረን ከም ዘለዋ ተሓቢሩ በዚ መሰረት ፕሬዚደንት ኣሜሪካ ዶናልድ ትራምፕ ሃገሩ ነቲ ቫይረስ ንምክታእ ንእትገብሮ ፃዕሪ ምክትል ፕሬዚደንት ማይክ ፔንስ ንክመርሖ ክምዝዞ እንከሎ ኣሜሪካ ምስ ደቡብ ኮርያ ከተካይዶ መዲባ ዝነበረ ሓበራዊ ወታደራዊ ልምምድ ናብ ካልእ እዋን ከም ተሰጋገረ ተፈሊጡሎም ብዘይካዚ ኣውስትራልያ ናይ ህፁፅ እዋን ሓደጋ ስጉምቲ ክትወስድን ከላ ደሴት ታይዋን ድማ ንተመሓላለፍቲ ሕማማት ንእትህቦ ግብረ መልሲ ናብ ዝለዓለ ደረጃ ክብከም ዘበሎቶ ይግለጽ ኣሎም እዚ ከምዚ ኢሉ እንከሎ መልከፍቲ ቫይረስ ኮሮና ካብ ቻይና ወፃኢ ናብ 29 ሃገራት ኣስፋሕፊሑ ከም ዘሎ ጸብጻባት ይጠቕሱ ደቡብ ኮርያ ኢራንን ኢጣልያን ድማ ካብተን ንቻይና ስዒበን ብቫይረስ ኮሮና ብከቢድ ዝተጠቃ ሃገራት ከም ዝኾና እቶም ጸብጻባት ብተወሳኺ ይረዱ ቫይረስ ኮሮና ብመወዳእታ ወርሒ ታሕሳስ 2019 ኣብ ከተማ ውሃን ቻይና ካብ ዝኽሰት ንድሓር ዛጊት ኣብ ውሽጢ ቻይና ጥራይ ልዕሊ 2800 ሰባት ክሞቱ ልዕሊ 80,000 ድማ ክልከፉ እንከለዉ ካብ ቻይና ወፃኢ ድማ 51 ሰባት ከም ዝሞቱን ልዕሊ 3,000 ከም ተለኽፉን ጸብጻብ ውድብ ጥዕና ዓለም የመልክቱ ምስ ፍሕፋሕ መልከፍቲ ቫይረስ ኮሮና ብዘይካቲ ኣብ ልዕሊ ሰብ ፈጢርዎ ዘሎ ጥዕናዊ ስጋት ኣብ ልዕሊ ቁጠባ ዓለም እውን ከቢድ ፀቕጢ ፈጢሩ ከም ዘሎ ክኢላታት እቲ ዓውዲ ይገልጹ ብፍላይ ዕዳጋታት ብርኪ በቲ ሕማም ብከቢድ ከም ተጸለውን ኣብዘን ዝሓለፋ 6 በዓልታት ጥራይ ድማ ናይ 3.6 ትሪልዮን ዶላር ክሳራ ከም ዘጋጠመን እቶም ክኢላታት ብተወሳኺ ይረዱ ኣብ ኒክለሳዊ ስምምዕ ኢራን ዝኸተማ ሓያላን ሃገራት ንምውሓሱ ክሰርሓ ከም ተሰማምዓ መንግስቲ ኢራን ኣፍሊጡ እተን ሃገራት ነዚ ዝተሰማምዓ ትማሊ 26 ለካቲት ኣብ ከተማ ቬና ሱርያ ኣብ ዘካየድኦ መበል 15 ኣኼባ እዩ እቲ ኣብ 2015 ዝተበፅሐ ስምምዕ ንፀጥታ ይኹን ንግዳዊ ጉዳይ ኣገዳስነቱ ልዑል ምዃኑ ዝጠቐሳተን ሃገራት ንምውሓሱ ብዕቱብ ከም ዝሰርሓ ኣብቲ ዘካየድኦ ኣኼባ ኣረጋጊፀን ሚኒስትሪ ጉዳያት ወፃኢ ኢራን ኣብቲ ስምምዕ ዝፈረማ ሃገራት ንምውሓሱ ክሰርሓ ምስ ስምምዐን ከም ዝሕጎሶ ብምጥቃስ ሃገሩ ምትሕባራ ከም እትሕይል ኣረድዩ ኣሜሪካ ብምፋርቅ 2018 ካብቲ ስምምዕ ብወግዕ ድሕሪ ምስሓባ ኣብ ልዕሊ ኢራን ተደጋጋሚ እገዳታት ከተጽንዕ ምጽናሓ ዝፍለጥ እዩ ድሕሪ ምስሓባ ኣሜሪካ ውሕስነት ናይቲ ስምምዕ ኣጠራጣሪ ኮይኑ ከም ጸንሐ ይዝጥቀስ እቲ ስምምዕ ኢራን ኒክለሳዊ ንጥፈታታ ከተደስክል ኣምሳያኡ ድማ ብዕልያ ዝጸንዐ እገዳ ክልዓል እዩ ዝብል ነይሩ ب26 ለካቲት ኣብ ክፍለ ሃገር ዊስኮንሰን ሕብራት መንግስታት ኣሜሪካ ብዝተኻየደ መጥቃዕቲ ፎክስፕረት ፈጻሚኡ ሓዊስካ 6 ሰባት ተቐቲሎም ጠንቅናይቲ ብፋብሪካ ኣልኮላዊ መስተ ዝተፈጸመ መጥቃዕቲ ዛጊት ከም ዘይተነጸረን ንምፍላጡ መርመራ ይካየድ ከም ዘሎን ፖሊስ ክፍለ ሃገር ሓቢሩ
ይኹን እምበር መቐጸልታ ናይቲ ዋንነት ውልቃዊ ብረት ዝመንቀሊኡ ኣብ ኣሜሪካ ዝካየድ መጥቃዕትታት ክኸውን ከም ዝኽእል ናይ ቀረባ ተዓዘብቲ ይእምቱ። ፕሬዚደንት ዶናልድ ትራምፕ ነቲ መጥቃዕቲ ግናይ ተግባር ክብል ብምግላጽ ኮኒንዎ ኣሎ። ኣብ ዝተፈላለዩ ከባቢታት ኣሜሪካ ብዝካየድ ተደጋጋሚ መጥቃዕትታት ፎኪስ ብረት ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ብገምጋም 600ዊት ማያዊ ኣካላት ኣህጉር ኤውሮጳ ተበኪሉ ከም ዘሎ መጽናዕታዊ ጸብጻባት ሓቢሮም ኣብቶም ማያዊ ኣካላት ዝጓሓፍ በካሊ ቀማማትን ፌስታላትን ቀንዲ ጠንቂ ናይቲ ኣከባቢያዊ ብከላ ምዃኖም ክኢላታት ዝጠቕሱ ብመሰረቶም ጸብጻባት 400ዊት ናይቲ ማያዊ ኣካላት ጥራይ ኣከባቢያዊ ደረጃኡ ዝሓለወ ንጽህና ከም ዝውንን ተፈሊጡ ማያዊ ኣካላት ግዝኣት ጀርመን ብሪጣንያ ሃንጋሪን ሪፐብሊክ ቼክን ገለ ካብቲ ሕልፊ ካልእ ከባቢታት ዝተበከለ ምዃኑ ኣብቲ ጸብጻብ ተጠቒሱሎም ብደረጃ ዓለም መጠን ብከላ ማያዊ ኣካል እናወሰኸ ይመጽእ ከም ዘሎ እዚ ድማ ብማይ ንዝነብሩ ፍጡራት ከቢድ ብድሆ ኮይንዎም ምህላው ይግለጽ ልዕሊ 900ዊት ጠንቂ ናይቲ ኣከባቢያዊ ተርእዮ ንጥፈታት ደቂ ሰብ ምዃኑ ክኢላታት ይሕብሩ መንግስቲ ኬንያ ካብ ዝመጽእ ወርሒ መጋቢት መሓለድ እዱግ መሸጣ ስጋ ኣድግን ንግዲ እዱግን ዝእግድ ሓድሽ ሕጊ ከም ዘጽድቕ ሚኒስትሪ ሕርሻት ሃገር ኣፍሊጡ እቲ ሚኒስትሪ ኣብ ዘውፅኦ መግለጺ ኣብ 2012 ዝወፀ ንግዲ እዱግ ዘፍቅድ ሕጊ ቁጽርቶም እንስሳታት ከም ዘንቆልቁል ብምግባር ኣብ ደረጃ ምጽናት ከም ዘብጽሕን ብምጥቃስ እቲ ሕጊ ነዚ ንምግታእ ዝወፀ ምዃኑን ተግባራውነቱን ንምርግጋጽ ድማ ጽኑዕ ስጉምቲ ከም ዝውሰድ ኣፍሊጡሎም ተጠቃምነት እዱግ ኣብ ኣገልግሎት መጓዓዝያን መጽዓኛን ኣብ መብዛሕትኡ ሕብረተሰብ ኬንያ ልዑል ምዃኑ ዝሓበረት ሚኒስትሪ ምንቁልቋል ቁጽርቶም እንስሳታት ኣብ ልዕሊ ስድራ ቤታት ብሓፈሻ ጾር ገዛስ ከማ ደቂ ኣንስትዮ ድማ ብፍላይ ልዑል ኣሉታዊ ጽልዋ ከም ዝገበረ ኣገንዚቡ ቅድሚ 10 ዓመት ቁጽሪ እዱግ ኣብ ኬንያ ብገምጋም 1.8 ሚልዮን ከም ዝነበረ ዝተቐሱ ጸብጻባት ኣብዚ እዋን እዚ ብክልተ ሲሶ ጎዲሉ ናብ 600,000 አንቆልቂሉ ከም ዘሎ ይረዱ ኣብ ኬንያ ናብ ኤስያ ብቆንዱ ናብ ቻይና ዝግበር ሰደድ ስጋ ንምምላእ ዕለታዊ ልዕሊ 1,000 እዱግ ንመሓለቲ ክቐርቡ ምጽንሖም ጸብጻባት ይሕብሩ ቆርበት እዱግ ኣብ ቻይና ልዑል ጠለብ ስለ ዘለዎ እቲ ኣሃዝ እናዘያደ ክመጽእ ምጽንሑ ንዋጋ እዱግ ኣብ ዕዳጋታት ኬንያ ድማ ብልዕሊ 3 ዕጽቢ ከም ዘንሃሮ ይግለጽ زخبركم تخطاتلتنا ناي ساعة زيناتات وشتن وصان أبزازي ملخم سرف ملبات يقرفكم سلام سلام كم يتصنعكم كبرات عزب تعتاو زينا سبورت نو زينا زغرب لكم ميكال حدكم زور رواندا كرتيشن عسران لو محاموس قتيل له غازيتنيا إرمياس قبرلول كابت وتاز لاخو تصاب يسعب لومي أبستخايدة حمشة مدرغ زور رواندا كرتيشن عسران ناتنا يلعب وددر جيزي من سي بولس أفريقيا وتغادر دماي داوت يمانا أبناي نتوي كومخا هاقراوت غانتا يترابول الجيزي مريحنتهم عقبهم اللو أبتي كاب روبافو توجيزو أب موساني زتفت سمني سونا 4.7 كيلومتر وددر سواء حدا تغادر دمتو يما مسمر مبقس ترغيبهم سستنن ناي 6 كيلومتر زوريا أب كتما روبافو زكايرو تغادر دمتو لعلي 4.5 كيلومتر أب ساعتنا تحنبوبو بمقعز يومان فتهم نابر خاكيروم أبتو مدو ما حموش تغادر دمتو زركوا قجل استفترتن نعبا قجل خا كساب 15 كايت كتن تصف خالت يغنبر عمرنا إذا قجل لعلى 17 كيلومتر أي نبرن أما ب 26 كيلومتر أبس السرعة قداماني عقب وددر هناك ملو برهان كعوة لان كله مس إسرائيل كلب ستارت أب سلسلة شودنا ويعود قبر مدن دما كلا يكونهم روانداوي هاكيزي مادما سارسي وتم
ናይ መድረኽ ዓወት ንምዝጋብ ዝወጠኑ ሩዋንዳውያን ተቐዳደምቲ እቶም ብተደጋጋሚ መጥቃዕቲ ዘካይዱ ነበሩ ኣባል ክለብ ቤኔዲክሽን ሙያንዘ ንቕድሚት ብምውፃእ መጥቃዕቲ ዘካይደን ናይ ኣሳት 11 ካሊት ጋግ ድማ ዘንፀፈ ነበረ እንተኾነ ተቐዳደምቲ ዓባይ ጉጅለ ግዜ ከይወሰደት ኣብ ትሕቲ ቁፅፅር ኣተወቶም ብሓባር ናብቲ ኣብ መብዕ 27 ኪሎ ሜትር ኣብ ዝተሰርዐ ናይ ነጥቢ ቮላታ ብዝቕንዕሉኻ ዳዊት ቀዳም ኣይኮነም ተቐዳዳማይ ክለብ ኒፖ ኢትዮጵያዊ ክንፈ ሃይለ ሚካኤልካ ካልኣይ ክወፅእ እንከሎ ስዊዘርላንዳዊ ኣባል ክለብ ስታርት ኣፕ ድማ ሳልሳይ ወፀም ሕጂ እውን ሩዋንዳውያን ካልኣይ ፈታን መጥቃዕቲ ንምክያድ ንቢዩክሽን ናብ ቅድሚት ሰረዱም እዚ ተቐዳዳማይ ንዝፀንሖ ናህሪ ብምዕቃቡ ንዓባይ ጉጅለ ክሳብ ናይ ደቂቕን 25 ካይትን ጋግ ክንፅፍ ክኢሉ ነይሩ እዩ ኣብዚ ህመዱማይ ዓወት ካብ ዓባይ ጉጅለ ዝተፈንተተን ነዚ ሩዋንዳዊ ድማ ከርክብ ዝተቃለሰን ግንካ ካብ ዓባይ ጉጅለ ድሕሪ ሓፂር ጉዕዞ ዝተዋሕጠን ኣብ መበል 51 ኪሎ ሜትር ኢትዮጵያዊ ተመስገን ብሩ ካል መጥቃዕቲ ብምክያድ ነታ ብዘገምታ ዝተጓዓዘት ዓባይ ጉጅለ ናብ 1 ደቂቕን 30 ካሊትን ጋግ ኣንፀፈም ብክልተ ደቂቕን 12 ካሊትን ዓባይ ጉጅለ ጋግ ዘንፀፈ ሩዋንዳዊ ቡክሽን ኣብ ቅድሚኡ ዝነበራ ናይ ነጥብን ዓቐብ ቮላታ ብዘይተቐጻጽዩ ፈጺሞን ንሱ ንብሩ ዳዊት የማነና ኸቲሉ ዕዉት ዓቐብ ክኸውን እንከሎ ብተመሳሳሊ ኣብ ዝተዓበት ናይ ቅጽበታ ውድድር ናይ ነጥቢ እውን ተመሳሳሊ ውፅኢት ተመዝገበም ውድድር ክፍጸም ኣስታት 20 ኪሎ ሜትር ምስ ተረፎ ተቐዳደምቲ ክለብ ቶታል ዳይሬክት ኤነርጂ ኣብ ቅድሚት ተገደሙ ተመስገን ብሩ ቀዳማይ ዝተዋዕጠ ተቐዳዳማይ ክኸውን እንከሎ ምስ ይክሽን ዝነበረ ጋካ ኣብ 10 ኪሎ ሜትር ናብ 30 ካሊት ጎደለም 5 ኪሎ ሜትር ምስ ተረፎ ድማ 16 ካሊት አንቆልቆለም ግዜ ከይሃቡኻ ተቐዳደምቲ ቶታል ዳይሬክት ኤነርጂ ነፀወታ ክቆጻጽሮ ፈተኑ ይኹን እምበር ከም ኣስታና ዝኣመሰላ ክለባት ቦታ ንምሓዝ ዕድል ኣይሃቦምን ብዓባር ድማ ናብ ቅጽበታዊ ውድድር ከምርሑ ተገደዱ ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኮሎምቢያዊ ተቐዳዳማይ ክለብ አንድሮኒ ጂያቶኒ ሲደርመክ ጆናታን ቫሌንሲያ ብ2 ሰዓትን 8 ደቂቕን 19 ካይትን ቀዳማይ ዕዉት ኮይኑ ፈጺሙ ፈረንሳዊ ኣባል ክለብ ቶታል ዳይሬክት ኤነርጂ ሮማይን ካርዲስ ካልኣይ ክወፅእ እንከሎ ናትናኤል ተስፋፅን ሄኖክ ሙሉብራንካ ሳልሳይን ራብዓይን ኮይኖም ውድድሮም ፈጺሞም ኣባል ክለብ ኒፖ ቢንያም ግርማይ ሻርሻ ተቐዳዳማይ ክለብ ባይኬድ መኽሰብ ደበሳይ 10 መሓሪ ተወልደ መበል 35 ዳዊት የማነ መበል 41 ከምኡ ድማ ሲራክ ተስፎ መበል 53 ኮይኖም ውድድሮም ፈጺሞም ሳጌት ተኻይዱ ኣብ ዘሎ 5 መድረኻት ናትናኤል ንሩዋንዳዊ ሞይሴ ሞጊሻ ንዘንፀፎ ናይ 2 ደቂቕን 11 ካይትን ጋግ ብምዕቃብ ነታ ቀዲሙ ዝወድያ ቢጫ ናይ ክብሪ ማልያ ክዕቅባ ኪኢሉሎም ደቡብ ኣፍሪካዊ ተቐዳዳማይ ክለብ ፕሮቶች ኬንት ሜይን ብ3 ደቂቕን 22 ካይትን ካብ ናትናኤል ተፈንቲቱ ሳልሳይ ተታሒዙሎም ጎኑ ጎኑ እዚ ናትናኤል ብሉፅ መንስኤ ናይ ዝውድድር ኮይኑ ናብ ዝቕፅል መድረኽ ኣብ ርእሱ ምእታዊ ዝበለፀ ኣፍሪካዊ ተቐዳዳማይ ኮይኑ እውን ንስሙ መሊሱ ክኽልዕ በቂዑሎም ኣብ ቅልስ ንጉስ ዓቐብ ቺልያዊ ካርሎስ ኣርያዞኒ ንዳዊት ናይ 5 ነጥቢ ጋግ ምንጻፍ ብ35 ነጥቢ ይመርሖሎም ይኹን እምበር ዳዊት ብነጥቢ ሕጂ እውን ፀብለል ካብ ምባል ዓዲ ውዓለን ንኢትዮጵያዊ ተመስገን ብሩ ብ11 ነጥቢ ብምፍላይ ብ21 ነጥቢ ፀብለል ክብል ክኢሉሎም ብጋንታ ኤርትራ ንክለብ አንድሮኒ ብ3 ደቂቕን 2 ካይትን ፈልያ ትምርሓላ ድሕርቲ ውድድር ኣሰልጣን ሃገራት ጋንታ ኤርትራ ሳምሶን ሰሎሞን ጋንቱ ዕላማ ቢጫ ማልያ ምዕቃብ ከም ዝነበረ ነዚ ድማ ኣብዚ 5 መድረኽ ከም ዘተግበረቶን ገሊፆም ብተደጋጋሚ ናብ ፖድዮም ዝደይበ ናትናኤልካ ዓባይ ጉጅለን ሩዋንዳዊ ተቐዳዳማይ ምሳር ከበቶ ኣብ ሓሳባ ለውጢ ብምምፃእ ንሄኖክ ሙሉብርሃን ኣብ ቅድሚት ብምውፃእ ተዓዋቲ ናይቲ መድረኽ ክገብሮ ከም ዝወጠነ እንትኾነ ኣብ ኩርባን ሄኖክ ምውፃእ ፀጋሚ ምንባሩ ንሱ ናብ ቅጽበታዊ ውድድር ከም ዝኣተወን ናይ መድረኽ ዓወት ድማ ንቑሩብ ከም ዝመለቐቶን ኣረድዩ ዙር ሩዋንዳ 2020-28 ለካቲት ካብ ሙሳንዘ ተበጊሱ ኣብ ሞሃንጋ ብዝፍጸም ናይ 127.3 ኪሎ ሜትር ውድድር ክቕፅል እዩ ኣብዚ መድረኽ እዚ ድማ ተቐዳደምቲ 4 ናይ ዓቐብ 2 ድማ ናይ ነጥቢ ውድድራት ይጽበዮም እተን 2 ናይ ዓቐብ ቮላታ ናይ ካታጎሪ 1 ዓቐን ዘለዎን ብምዃኑ በዳህቲ ከም ዝኾና ባእጉ ተገሚቱሎም ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም